Hi everyone, ሰላም ሰላም፣ ደሓን ዶ? ከመይ ከመይ? እቲኦም so ኣብ ቲክቶክ ክኣቱ እዩ ዝግባኣኒ right now, but I'm having some phone issues. So ኣብ ክለብሃውስ ኣትየ ኣለኹ። So እዞም ኣብዚ ትመፁ ዘለኹም ኣብ ክለብሃውስ፣ ክለብሃውስ እንድሕር ኣለኩም ኣብኡ እተዉ፣ okay? ብኡ ክትሓትም ትኽእሉ ኢኹም። Especially ኣብዚ ዩቱብ ትኣትውሲ ዳሕራይ ክተብልዎ ገለ ተደይ ኮይኑስ ክትሓቱ ትኽእሉን ኢኹም። Anyway, so ኣብዚ ክለብሃውስ እንድሕር ኣቲኹም ኣብኡ ክትሓትኑ ትኽእሉ ኢኹም። ገሊኦም ሰብ ኣትዮም ኣለዉ። I know ኣብ ቲክቶክ ትፅበዩ ዘለኹም። I'm using my phone, you see, ክለብሃውስ ኣትየ ኣለኹ already. So ኣብ ክለብሃውስ እተው። እቲ ናተይ ኣድሓነት ዘርኣብሩኽ ኢልኩም ክተብሉ ትኽእሉ ኢኹም፣ or Eritrean Autism Connection ድብል ከዓ ኣለዉ ክለብ፣ ኣብኡ እውን ክትኣትዉ ትኽእሉ ኢኹም ማለት እዩ። Hi everybody, I'm just inviting everybody to come in. So እቲኦም ኣብዚ ኣቲኹም ዘለኹም ክለብሃውስ ምፁ እሞኒ ከብለኩም። Annette, you're right. Definitely. Breaks are really healthy from apps and social medias. I tend to do that. I do take a break, what I call social media detox. I tend to do when it's needed, I get out and take care of me and whatever else is needed, and then I come in. So yeah, I've been away from Clubhouse for a while, and I'm kind of coming back slowly. So good to see you, though. Good to see you. I will be doing this one, actually, Annette, is going to be in Tigrinya, which is Eritrean language or East African. We have Tigrinya speakers both in Eritrea and Ethiopia. So it's going to be in Tigrinya. But if you go to the African Autism Africa, I will be starting that too for the English speakers. So I would definitely love you to come there. I know you and I have had chat before, so I definitely would like you to come there. So I will let you know. But if you want to come and join us and just observe, that's also good. Thank you for your support. All right. Hi, Betty. You can unmute yourself. And oh, definitely. And that definitely, I will be pinning you. You, Carla, and other moms as well that we've done this before. So definitely, thank you. Hi, Hanet. Hi, Betty. How are you? Hi, How everybody? ከመይ ደሓን? ጽቡቅ ጽቡቅ። ከመይ ኣለኺ? Good. Yeah, ደሓን እየ። ሕቶ ነይራትኒ ኣድሒን ናባኺ ማለት እዩ። ኣብ ዝሓለፈ ክስተልኪ ነርኪ እዚ ብዛዕባ ምግቢ ወይ ከዓ ኣመጋግባ ደቅናስ ኮርስ ክጅምር እየ ኢልኪ ነርኪ መስለኒ። ሕጂ ሲ are you still gonna do it? I'm so curious ክብል ክምዝገብ ወይ ከዓ ክብል ደልየ እሞ፣ so ፕላን ድዩ ደሎ ዋላ ክትገብርዮ ኢኺ? Just wanna know, okay. That's a good question. ጽቡቅ ሕቶ እዩ። ብዙሕ ሰብ እውን ይሓተኒ ናይ ኩሉ ነገር፣ ናይ ምግቢ ጥራሕ ዘይኮነ, you know, more of detox ኩሉ ነገራት፣ yeah. Yeah, ንኩሉ ዘበለ። Yeah. Yeah. As a professional ሰብ ክህልወካ ምሳኻ ብልሲ ጽቡቅ እዩ። ካብካ ዝሓይሽ ዝሓይሽ እንዳበልካ ትገብር። ነናቱ ጽቡቅ ነናቱ ተኣሽሙ ስለ ዘለዎ ሲ I want have like somebody work with me, like ከምዚ ዝሕግዘኒ ተኣሽሙ ከምዚ ናትኪ ክሳይ ዘለዎ። ሕጅስ are you planning or ከመይ እዩ? You know what's funny? I am planning. I already have እቲ ተኣሽሙ ማለት እዩ። እቲ I already have the plan. ኩሉ ነገር ገይረ እየ። It's just a matter of ምጅማር እዩ ማለት እዩ። ብዙሕ ሰብ እዩ ከዓ ተኣሽሙ ዝብለኒ። So definitely ከምኡ እዩ። So I think again ኣብ ብዙሕ ነገራት ስለ ድከፋፈል እየ ዝበልኩ ዘለኹ እምበር It's been a while, yeah, ካብ ትብልያ ሓቂ። Definitely. That's why. But Betty, by the way, this is Betty. We've met before, right? Multiple times. Is that you? Yeah. Okay. I just want to make sure. Toronto, Canada. Exactly. Yeah, I think I got it now. Yeah. Because ብዙሓት ቤቲ ስለ ዘለኽን ሲ I'm like, wait a minute. ኣየነይቲ ኣዚ ኣየነይቲ ኣዚ ኩሉ ግዜ። So Yeah, detox ገለ ገለ ከጅምረሉ ደልየ። Yes. I need somebody ከምዚ ዘብለኒ ገለ ገለ ቁርብተይ ደለየ። ሕጂ ብከምኡታት ኢኻ more ክስተይ ኮይነ ማለት እዩ። Okay, definitely. That's I do like, here's the thing, individual sometimes ይገብሮ እየ። As እስኺ ከማን መፂኽኒ። Oh yeah, multiple times ምሽ መፂኽኒ in different ways, right? So ብዛዕባ ምግቢ ኣለናን ብዛዕባ ሓደ ሓደ issue ግን ኣነስ ከምዚ መግቢ ገለ ኣይዓለናን። I didn't know ከምኡ ከም ትገብሪ ከም ትኽእሊ። I don't know. I do it because It depends እቲ ሰብ ንምንታይ እዩ ዝመፀኒ ዘሎ፣ right? ኩሉ ነናቱ ተኣሽሙ እዩ ዘሎ። So ከምኡ ኢልክ እንድሕር መፂኽኒ፣ then ኣብኡ ፎከስ ንገብር ማለት እዩ። ኩሉ ነናቱ ገይሩ እዩ ዘብል ማለት እዩ። That's why እንታይ እዩ መምፂእኹም ኢለ ዝሓትት ማለት እዩ፣ right? Yes, yes. So, okay, because, yeah, definitely. Because I do natural ዝኾነ detox ይገብር, but again, you have to be careful with detox ከምዚ ኩሉ ግዜ ድብለኩም። You have to be careful. ስቕ ኢሎም ይሸጡልካ እዮም ገለ መለ፣ then ብዙሕ፣ you know፣ ብዙሕ ተኣሽሙ ዋላ ከተፅሪ ኢልካ ሲ ብዙሕ ከተብል ስለ ትኽእል፣ I'm very careful. I'm very careful. That's why ስቕ ኢለ ተኣሽሙ ኣይህብን ማለት እዩ። Because I know how ተኣሽሙ ክኸውን ይኽእል። So that's something definitely we can talk about. But ብዙሓት ከምኡ፣ that's ፅቡቅ ሕቶ ማለት እዩ። That's ብጣዕሚ ፅቡቅ ሕቶ። Anything ካልእ ሕቶ እንድሕር ኣለኪ ወይ ርእይቶ? That's it pretty much. ብከምኡ ቁርተይ ክጅምረሉ ገለ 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 ዝበለይ ስታክ ኮይኑ ኣሎ ሕጂ፣ I don't know for some reason. ፅቡቅ ምዕባለ ገብር ነይሩ፣ ግን ሕጂ ስታክ ወላ ሓንቲ ኢምፕሩቭመንት ነይረና ኣለና። ሕጂ ብከምኡ I gotta do something ገለ ማለት እዩ። Okay, that happens sometimes, right? ስታክ ይኾኑ ወይ ከዓ ንድሕሪት ይምለሱ። Even with Grace now, ኩሉ ግዜ ይርኢ እየ፣ right? ኩሉ ግዜ "What happened?" ይብል፣ "What's going on? Is there something?" ኩሉ ግዜ፣ you know, especially ነተን ኣዴታት ኩሉ ግዜ እንታይ ይብለክን፣ you have to use your instinct. What I teach is a mom to use her instinct. እግዚኣብሔር ዝሃበና ኢንስቲንክት ማለት እዩ፣ right? You already have it. ኣነ መፀ ኣይኮንኩን ዘበለኪ፣ እቲ ውሽጢ ናትኪ ከመይ ጌርና፣ because መብዛሕትኡ ግዜ ኣብ ሶሳይቲ እንታይ ኢና ኣይንኣምኖን ኢና። ንምንታይ? ብናይ ሶሳይቲ ስለ ንኸይድ። But ነቲኣ ሰብ እንድሕር ኣቢልካያ፣ ኢንስቲንክት ናታ ክትብል እንድሕር ኣቢልካ፣ that's all. So ምስ ኩሉ፣ so definitely that's something we can work with. And ብዙሓት እውን ኣለዋ ከምኡ ኢለን ደብላኒ ማለት እዩ። I think maybe መን እየን እተን ከምኡ ኢለን ደብላ ዘለዋ ንከምኡ ገይረ ምባል ማለት እምበር። Definitely, that's definitely needed. Yeah. Okay, thank you, Hannah. Thank you. ፀገም የለን። Thank you. ኣብ ዩቱብ ኣቲኹም ዘለኹም፣ sorry, I know ትሰምዑ ኣለኹም። So ኣብ ክለብ ሃውስ ኣትየ ኣለኹ። ኣብ ክለብ ሃውስ እንድሕር መፂኹም ክትሓቱ፣ ከምዚ ሓፍትና በቲ ትሓቱ ዘላ ከምኡ ክትሓቱ ትኽእሉ ኢኹም። እዚ ንቐለለ ንዓኻትኩም ክኾነኩም ኢለ ማለት ኢኹም ገይረ። ኣብ ቲክቶክ ሕጂ ዘለኹም ዋላ ኣብ ቲክቶክ እንታይ ኣሎ፣ ኩልኻትኩም ክትሓቲ ትኽእሉ ኢኹም። 1000 ክህልወካ ኣለዎ ገለ መለ ኢሎም እዮም ዘብሉኻ ማለት እዩ። እዚ ከዓ ብቐሊሉ ተኣሽሙ ክንገብሮ ንኽእል ኢና ማለት እዩ። ኩሉ ሰብ ደብል። Welcome ኣስመረት። I see you coming. Marta, welcome. I don't know which, I think Asmeret, I know I need to Asmeret, but sometimes I'm not sure. So, but Marta, welcome. ካልኦት እውን just መፂኹም ጆይን ግበሩና ኣብ ክለብ ሃውስ Eritrean Autism Connections ዝብል or ኣድሓነት ዘርኣብርኹ እንድሕር ኢልኩም ኣብኡ ፋሎው ኢልኩም ናብቲ ሓደ ክወስደኩም እዩ፣ ታሕቲ እንድሕር ኣቢልኩም ማለት እዩ። Let me see, I guess እቲ ተኣሽሙ ክበኩም ይኽእል እየ። Hold on. ኣብ ቲክቶክ ትፅበዩኒ ዘለኹም፣ ሶሪ፣ ቴሌፎን ስለ ዘበለትኒ እያ። Let me see here. All right. All right. እንድሕር ኣቢላትለይ ኣብ ቲክቶክ እውን ክኣትየ ማለት እዩ። But I think ዝበለፀ ንዓኻትኩም ማለት እዩ እንታይ እዩ ክኸውን፣ ኣብ ክለብ ሃውስ እንድሕር ኣቲኹም፣ that way ባዕልኻትኩም ምእንቲ ክትብሉ፣ ባዕልኻትኩም ምእንቲ ንዓይ እውን ከንብብ ከምዚ ኢለ ገለ ቀልጢፉ ይኸይድ ሕቶታት ገለ፣ that's too much ንኩልና ማለት እዩ። ስለዚ ኣብ ክለብ ሃውስ እንድሕር ኣቲኹም ንኩልና ዝቐለለ ይኸውን ኣሎ ማለት እዩ። Everybody can come in፣ ክትሓቱ ትኽእሉ ኢኹም ኣብኡ ማለት እዩ። So welcome, welcome everybody. እንድሕር ሕቶ ኣለኩም፣ oh ሄለን ተኣሽሙ ኣለኪ። Okay, I don't know ሰላም ዲ ክትብሊ ዘለኺ ዋላ ሕቶ ኣለኪ፣ but I will let you in. ንላዕሊ ከብለኪ እየ። እንድሕር ሕቶ ኣለኩም just ከምዚ ግበሩ እሞ ንላዕሊ ከብለኩም እየ ክትዛረቡ ማለት እዩ። You guys እንድሕር ትፈልጡኒ ኮንኩም ኩሉ ግዜ ኣብ፣ it doesn't matter፣ ኣብ ዝኾነ ሶሻል ሚድያ ኣነ ንምንታይ ይኣቱ፣ እንታይ እዚ ፕሮግራም እንታይ ኩሉ ነገር ቶም ትፈልጡኒ ማለት እዩ፣ ትፈልጡ ኢኹም። ናይ ካልእ ነገራት እንድሕር ኣቲኹም ኣብኣ ከለኹም ኣውፅእ እየ ዘብለኩም። Nothing else. I don't have time ተኣሽሙ ከብል ማለት እዩ። So እቶም ትፈልጡኒ ትፈልጡኒ ኢኹም፣ እቶም ዘይትፈልጡኒ ከዓ just እቲ ሕግታት እየ ዝነግረኩም ዘለኹ። ኣብዚ ሕቶ ብዛዕባ ኦቲዝም ንሓትት ኣለና። That's it. ካልእ ዘይኮነ ብዛዕባ ኦቲዝም ማለት እዩ። ናይ ካልእ እንድሕር ኣሎ you have to go ኣብ ካልእ ቦታ ኢኹም ትኸዱ ማለት እዩ። ስለዚ ንዕኡ ከብለኩም። ሄለን ሰላም፣ ሕቶ ኣለኪ ድዩ? እቲኣ ሃይ፣ ሃይ ሄለን። ሃይ ኣድሒን፣ ከመይ ቀኒኺ? ጽቡቕ፣ እግዚኣብሔር ይመስገን። ከመይ ኣለኺ? ኣለኹ ይመስገን ደሓነ። እወ፣ ሕቶ ኣላትኒ። ወደይ እዚ ናይ ቶኪንግ ዲቫይስ ዝበሃል ኣብቲ ናይ ስፒች ቴራፒ ናቱ ኣዚዞምሉ መፂዎ ኣሎ እቲ ቶኪንግ ዲቫይስ። ሕጂ ብኡስ ንምዝራብ ንክሕግዞ እዩ፣ ፅቡቅ እዩ ገለ መለ ኢለና ንሞኒ። ካብ ዝመፅእ ወርሒ ገይሩሎ፣ ግን I don't think ዝተረድኦ፣ ስቕ ኢሉ ጥራሕ እዩ ነቲ ክሳይ ዝጥውቆ። ሕጂ I don't know፣ እዚ ቶኪንግ ዲቫይስ ዝበሃል ናይ ብሓቂ ንክዛረቡ ይሕግዞም ድዩ? ከመይ እዩ? That's ብጣዕሚ ጽቡቕ ሕቶ እዩ። ብዙሓት ሓታኒ እዚ by the way, and it depends, like ክንደይ ዕድሚኡ ወድኺ? 5፣ 5። Okay, 5 years old. Verbal ድዩ already or pre-verbal or non-verbal? He was non-verbal, but ሕጂ ቃላት ክወፅእ ጀሚሩ ኣሎ። ሕጂ recently ማለት እዩ። Okay, so maybe pre-verbal ክኸውን ይኽእል። Okay, so already ኣፍ ተኸፊቱ ኣሎ ማለት እዩ፣ ቃል ከውፅእ የብል ኣሎ ማለት እዩ። What about, like, እንድሕር ሓቲትካዮ, like, መን ሽምካ ኢልክዮ ክነግረኪ ይኽእል? Okay. ንሖም የለን። ስቕ ኢሉ ግን ዝኾነ ቃላት ከምዚ dog, cow ለንቀነ፣ cow, moo, dog, woof ገለ ክብል ጀሚሩ ለንቀነ ማለት እዩ። Okay, that's good. So communication የለን ግን እቲ ዘረባ ይመፅእ ኣሎ። ይመፅእ ኣሎ። ቃላት ግን ንመፅእ ኣለዎ። Yeah, which is good. ፅቡቅ ታሽሚ። ወዲ 5 ድሕር ከምኡ ይጅምር ኣሎ፣ that's ፅቡቅ ነገር ማለት እዩ። So ናተይ ኣነ ማለት እዩ ብተኣሽሙ ዘበልኮ ብናይ ግሬስ ጥራሕ ዘይኮነ ኣብ ካልኦት ዝተዓዘብኮ ማለት እዩ ቅድሚ ግሬስ ገለ ስለምንታይ ንግሬስ ከምኡ ገይረያ እውን፣ ንግሬስ እዚ ቴክኖሎጂ ትብልዮ ዘለኺ assistance, electronic assistance, we never used ናይ ግሬስ። እዚ እየ ጥቀም ነይረ ነዚ ኩሉ ክንድብለኩም ንኩልኩም ማለት ክትመፁ ከለኹም this is ናይ ግሬስ ዝነበረ እዚ ንዓ ኢለ ዝሰራሕክዎ ትሕይኸ ስለ ዝነበረት ኩሉ ነገር፣ that's why ከምዚ ገይረዮ ከምደይ ብል ገይረዮ ማለት እዩ። Just simply ካብ ኦንላይን ደበልክዎ እዩ፣ ፍሪ ካብ ኦንላይን ዝገበርክዎ እዩ። So ስለምንታይ ነዚ ገይረዮ? Again, already ስኽ ተዓዚብኪ ኣለኺ ኢልኪ ስቕ ኢሉ እዩ ተኣሽሙ ዝገብሮ፣ ዋላ ሓደ ተኣሽሙ ኣይረኣኽሉን ዘለኺ ማለት እዩ፣ right? So for me, especially ንኣሽቱ ክኾኑ ከለዉ እንታይ እየ ዝብል፣ በቲ ማለት ቤሲክ ዝኾነ ንጀምሮ ይብል። ስለምንታይ ከምዚ ክንገብር ከለና ናይ ኮሚኒኬሽን ጥራሕ ወይ ናይ ዘረባ ጥራሕ ዘይኮነ ንዛረቦም ዘለና ሲ በዚኣ ጥራሕ ምባልሲ ብዙሕ ኢና ነብል ዘለና። መጀመርያ ትሕዞላ ማለት እዩ፣ እቲ ሞተር ስኪልስ ንብሎ ትሕዞላ ተብሎላ ማለት እዩ። ካልኣይ እቲ ዝምድና ክንዲ ናብ ቴክኖሎጂ ደብል፣ ክንዲ ናብ ኮምፒውተርን ገለን ደብል፣ ናባና ምሳና እዩ ዘብል ማለት እዩ። ስለምንታይ ምስኦም ስለ ንብል ዘለና፣ ተረዲእኪ? ምስኦም ስለ so ክልተ ሰለስተ ሲ ብሓንሳብ ትብል ኣለኻ፣ እቲ ዝምድና ምሳኻ ይኸውን ክንዲ ምስ ተኣሽሙ፣ እስኻ ከዓ ትዕዘቦም ኣለኻ ማለት እዩ ከም ትገብር ከለኻ፣ right? And እስኻ ክትዛረብ ከለኻን ቴክኖሎጂ ስክሪን ክርእዩ ከለውን ርኢ ኣቢሎም ከለዉ እስኻ ክትዛረቦ ከለኻ ንሕና ሰብ ስለ ዝኾንና ከነድምፆ ከለና ኣደማምፃን ዝተፈላለየ ማለት እዩ ኣብ ስክሪን ክትርእዮን ኣብ እወ፣ ነቲ ሙቭመንት ናይ ኣፎም ኣይርእይዎን እዮም ዘለዉ። ንሕና እዩ እቲ ኣፍና ከመይ ንኸፍቶ ከመይ ይበሃል ክርእዩና ዝኽእሉ። Yeah, እወ። So ብጣዕሚ that's why እስኻ ከዓኒሲ ክትሪኦ ትኽእል ኢኻ እቲ ፀገሞም ኣብ ምንታይ ኣሎ፣ ብኸመይ ተኣሽሙሲ ክትሪኦ ትኽእል ኢኻ ማለት እዩ። ኣይሕግዝን እየ ድየ ድብል ዘለኹ? No፣ ይሕግዝ እዩ for some ተኣሽሙ። ግን what I know is ብስክሪን ንኽትመሃሮ ብጣዕሚ ተኣሽሙ እዩ። ናቱ ጉድኣት እውን ኣለዎ። I know for sure. Especially ደቅና እዚ ትፈልጥዎ ኢኹም already። ኣነ ክነግረኩም ባዕልኹም ትርእይዎ እዩ። ሙሉ መዓልቲ ኣብ ኮምፒውተር ኣዲክትድ እዮም ዝኾኑ። ብጣዕሚ ናይ ቴክኖሎጂን ገለ ኣዲክትድ ይኾኑ ማለት እዩ። ሙሉ መዓልቲ ዳዲ ፊንገር፣ ዳዲ ፊንገር ክብሉ ውዕል፣ ኣቦኻ ኢልካዮ ክነግረካ ዘይክእል ማለት እዩ። ሙሉ መዓልቲ እዚኢታት ሲ ሓንጎሎም ሲ ይሰርቆም እዩ። So what do you suggest me? ኣነ ምስ ዘስተውዓልኪ ብጣዕሚ ይጥውቆ እምበር ስቕ ኢሉ ወላ ሓንቲ ሚኒንግ ዘለዎ ኣይኮነን። ኦኬ፣ እዚ ደሊኻ ትብልዮ ምሽ ከሊኻ ከይዶ ኩሉ ኣተምፅሊ ክትኽእል ኢና። ምክንያቱ ገሊኡ እቲ ዘሎ ናቱ ዲቫይስ ኣብ ABA እዩ ዘሎ። ጥራሕ ጥውቆ ሚኒ ሕጂ ከምኡ ኢለ ንዓን ዋላ ዛረብና፣ it's okay, he's still learning፣ ብሕጂ ክሳይ ክገብሮ ገለ ኢለና፣ ግን ወላ ሓንቲ ሰንሰ ሃበልና። So this is why ክታሽሙ ይብል። ንኣብነት ሕጂ that's why እንታይ ይብለኩም ኩሉ ግዜ እንድሕር ክትምህርዎም ደሊኹም ማለት ንዘረባን ገለን ኣብ ገዛኹም ደሎ you don't need ኣብዚ ናይ ABA እንድሕር መሊኡ ኣሎ ሕጂ you can see ብዙሕ ነገራት ምሽ ብዙሕ ነገራት እዩ ደሎ ዋላ ኣብ ገዛኹም ደየለ ዋላ እዚ ዋላ ሕጂ ኩሉ ይኮን ክንጥቀመሉ ነይረ እተን ንዓና ዘብላ ማለት እዩ። So እቲ መዓልታዊ ንጥቀመሉ ነገራት፣ ጀስት መዓልታዊ ንብለሉ ነገራት ማለት እዩ። እንጀራ ዲና ንበልዕ ዘለና፣ ብዛዕባ እንጀራ፣ ማይ ዲና ንሰቲ ዘለና፣ እዚ እቲ ምሳና ደሎ ቅድም እንድሕር ሒዘሞ፣ ቢካዝ ንሕና እኳ ከምኡ ኢና ዓበይና ምሽ? ካልእ ነገር ኣብ ዘኢታ ደሎ ንፈልጥ ኢና ነርና። ኣብ ዓድና ከለና ብኸምኡ፣ ዋላ እምኒ ድዩ፣ ዋላ ሓመድ ድዩ፣ ዋላ በቲ ኣብ ከባቢኦም ዘሎ፣ እቲ ናይ ከባቢኦም ዘሎ እሱ ሞኒ ይፍለጥዎ መጀመርያ፣ ብኡ ሞ ንሓግዞም። And then እንዳማዕበለ ካብኡ እንዳበለ ምስ ከደ ከዓ ክንምህሮም ንኽእል ማለት እዩ። እስና ናይ ደሓስካዮ ኣይኮነን ማለት እዩ። በቲ እቲ ኣብ ጥቕኦም ዘሎ እንድሕርቲ መዓልታዊ ፋንክሽናል ንጥቀመሉ መዓት እዩ። ኣብቲ ንጥቀመሉ እሱ እንድሕር ሒዞሞ ብኡ እዮም ከብሉ ማለት እዩ። They don't need ካልእ ነገራት ክመሃሩን ገለንሲ ኣየድልዮምን እዩ ተኣሽሙ። Okay. So that's what I would say. ብዙሕ ከምዚ ክብለኩም ከለኹ ግን እዚ it's not ቀሊል ኣይኮነን። እንድሕር ሪኢኹሞ ናይ ቀደም ቪድዮታት ዝርእየኩም ነበርኩ፣ ኣብ መሬት ምስኣ ኮይነ ኣይርእዩኻ፣ ኣየብሉኻ፣ ብዙሕ ተኣሽሙ እዩ ዝወስድ ማለት እዩ። ብዙሕ ግዜ እዩ ዝወስድ። ስለዚ እዚ ተኣሽሙ የብለካ እዩ ማለት እዩ። So that's ሓደ ካብቲ ግዜ ይወስድ እዩ ንተኣሽሙ፣ ግን እቲ ቤሲክ ስለ ዝኾነ ብኡ እንድሕር ኣቢልካ ቀልጢፎም ተኣሽሙ ክብሉ ይኽእሉ እዮም። ብዙሕ ለውጢ ሲ ክትሪእሎም ትኽእል ኢኻ ማለት እዩ። Okay. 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 Thank you. Yeah, that's And then ጽቡቅ ተኣሽሙ። Okay. Yeah. And ካልእ ከዓኒ ዝኾነ፣ I don't know, is autism diagnosis ተባሂሉ እዩ። ሕጂ ካብ ቀዳማይ ዝሓተተትኒ፣ I guess you have ADHD too፣ ነስ ቸክ ከተግብሮ የለኪ ኢልሃኒ። So ወዲ እንታይ ክገብር ዘለኒ? ናብ ዶክተር ዶ ክነግራ ዘለና? ከመይ እየ ክገብር ዘለኒ? He's too hyper ኢላቶ፣ ብጣዕሚ ሃይፐር ኮይኑ። ያ፣ ብዛዕባ እዚ ክንደይ ግዜ ምሂረ ነይረ፣ ራይት? ደቅና መብዛሕትኡ ግዜ ኦቲዝም እንድሕር ኣለዉ፣ መጀመርያ ኦቲዝም፣ ADHD፣ እዚ ኒውሮሎጂካል ODD ኣብ ሓደ ኣምብሬላ እዩ ወይ ኣብ ሓደ ጽላል እዩ ማለት እዩ። So I'm not surprised ኦቲዝም ዘለዎ ሲ ADHD ኣለዎ እንድሕር ኢሎም ሲ it's not ተኣሽሙ ይኮነን። Okay. ስለምንታይ? So again እዚ እውን ብመግብን ብገለን ከነብሎ ንኽእል ኢና ማለት እዩ። ስለዚ Okay. Yeah, don't be surprised። ስለምንታይ? ያ፣ ኦቲዝምን ADHD ብሓደ፣ ዋላ እቲ ኦቲዝም የለን እንድሕር ኢሎም ከዓ ADHD ወይ ምስ እዚ ኸይድ ኤንዛይቲ ድዩ ገለሲ፣ እዚስ ምስኡ፣ ያ፣ So you don't need to be diagnosed ዋላ እንታይ? No, I would still go ዶክተሩ ዘይኮነ፣ because ናብ ዶክተሩ ተኣሽሙ እንድሕር ከይድኪ መብዛሕትኡ ግዜ ከም ናይ mental health diagnosis ክበኪ ይክእል እቲ ናይ ቆልዓ ዶክተር። እንታይ ደኣ ግን መድሃኒት ክብኹ ይኽእል እዮም። ኦኬ፣ ውዒሎም መኒ፣ let's try Risperdal, let's try Ritalin, let's try Concerta ክብልኹ ይኽእል እዮም ማለት እዩ። Oh, okay. ግን እንድሕር ብተኣሽሙ ደሊኸ you can go ናብ child psychiatrist፣ ናብቶም ናይ ኦቲዝም ዝገበርዎ ዋላ ከምኡ እንድሕር ኣለዎም you can go ኣብኡ ክትብል ትኽእል ኢኹ ማለት እዩ። So ንሱ ንሜዲኬሽን እዩ ዝሕግዝ እምበር ካልእ ወላ ሓንቲ ኤክስትራ ዝገብረሉ ነገር የለን። There's nothing. There's nothing። ካልእ ደሞ ኦረዲ ይረክብ ኣሎ እንዶ። Oh, okay. No, I don't need that. Okay. No, ማለተይሲ like that's all እቲ ዳይግኖሲስ ሲ። By the way ኣወዳት እንድሕር ኮይኖም መብዛሕትኡ ግዜ እዚ፣ ያ፣ ዳይግኖሲስ እንድሕር ኣሎ፣ እታ መምህር እንድሕር ኣይክእሎን እየ ገለ ኢላ፣ definitely ናብ መድሃኒት እዮም ክብልኹም። So this is not ሓድሽ ነገር ኣይኮነን ማለት እዩ። ካልእ እንታይ ክብለኪ ሓሲበ? ያ፣ so እቲ ዶክተር ሲ ኣብ ናቱ ተኣሽሙ ክኸውን እምበር ዋላ ሓንቲ እቲ ናቱ ዶክተር ሲ ዋላ ሓንቲ ክገብር ኣይክእልን። እንታይ ክብለኪ? ኦ፣ ናብ ቴራፒ ውሰድዮ ወይ ABA ወይ ገለ ክብለኪ፣ which you're already doing። ኦረዲ ትገብርዮ ስለ ዘለኺ ሲ፣ so እንታይ ክትገብሪ ትኽእሊ? ነቶም እዚኦም ናይ ኦቲዝም ድዮም ከምኡ ኢሎምኺ ዋላ እቶም ናይ ትምህርቲ እዚኦም? ነናይ? ንዑ ነዚ ናይ ተኣሽሙ እዚኦም። ነዞም ABA፣ ያ፣ ABA ቴራፒ ይኸይድ እዩ ምሽ? ያ። You've been too hyper and bouncy እና በቃ ኣድኪምና ገለ ኢለና። ኦኬ፣ so ዋላ ADHD ኣለዎ እንድሕር ኢሎምኻ ኮስ እሳቶም እዮም ክሕግዝዎም፣ nobody else። ናብ ካልእ ኸይድ ኣለዎ ድዩ የብሉን ንምባል እምበር እሳቶም እዮም ክሕግዝዎ። ወይ ከዓ እንታይ እዮም ክብሉ፣ ኣው እንድሕር ኣለዎ መድሃኒት ሃብዮም መኒ calm down ክኸውን ንኽንምህሮም፣ because ክመሃር ኣይክእልን እዩ ብዘይ መድሃኒት እዮም ክብሉ። So that's ተኣሽሙ ማለት እዩ። So sorry guys፣ ኣብዚ እንዳረኣኹ እየ ዘብል ዘለኹ። So yeah, but that's, yeah. ያ፣ ኣረ እቲ ዋላ ካልኣይ ማንቶ ከማን ከምኡ ኢለና ንሎ ሓቂ እቲ ኣብቲ ቤት ትምህርቱ ኮፍ ኣይብልን እዩ። I mean, I don't know፣ ናብ ሚኪ ግዲ ነይሩ ኮይኑ ቴንሽን ብዙሕ ንዕዋ ኣየበልኩሉን። ግን ሕጂ ቤት ትምህርቲ ፕሪኬ ምስ ኣተወ ኮፍ ኮፍ ኢሉ ክመሃር ኣይክእልን። He doesn't follow directions. He knows everything ኢላ ግን ዳይሬክሽን ፎሎ ገብር ኣይክእልን እዩ። ከምዚ ግበር ኢልካዮ ከዓ ተመሊሱ ንዓኻ ይደግመልካ። ሕጂስ he have to be checked by neurologist ገለ መለ ኢላ ንዋላ ነቲ ካልኣይ ከማን። ሕጂ ያ። ክንደይ እዩ እቲ ተኣሽሙ? ክንደይ እዩ እቲ ግን ኣቲዝም ኣይተበለን፣ ዳይግኖስ ኣይተባህለን። I mean ናይ ቢሮ ነይረ። ኣቢልክዮ ነርኪ ኣውቲዝም ኣይሃብዎን? No, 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 ኣይግበርኮ። ነቲ ካልኣይ he was okay. Please don't call now. ኣብ ትምህርትን ስፒች ከዓ ቁሩብ ከም ስፒች ዲሌይ ዘለዎ መስለኒ ነይሩ። ዘረቡ ኣይበለን ነይሩ፣ ፅቡቅ ኣይኮነን ነይሩ። ሕጂ እቲ ናይ ስፒች ቴራፒ እውን እታ መምህሩን ግን we have concern, he's very hyper. ኣነ ኖርማል ኔቸር ናይ ኣወዳት ወዒ ጥራሕ እዩ ዝመስለኒ ነይሩ እምበር ከምዚ ዝኾነ ካልእ ኮንሰርን ዘሎ ኣይመሰለንን። ድሓር ሙሉእ ቴንሽን ከዓ ናብ ሚኪ ስለ ዝነበረ ማለት እዩ። Yeah, yeah, yeah. No, I understand. So ክንደይ ዕድሜ እቲ ንእሽተይ? ማናት እዮም፣ ክልቲኦም ማናት እዮም። Oh, okay. Yeah. Oh, definitely. Definitely. I would definitely የርእዮ then because ማናት እንድሕር ኮይኖም even again autism ይሃልዋ ኣይሃልዎ because ብዙሓት ኣለዉ ማናት ዘለዎም ተኣሽሙ ዘብሎም ማለት እዩ። ዋላቶም ማናቱ ፍልይ ዝበሉ እዮም። ሓደ ዓይነት ኣይኮኑን። ሓደ ዝሕል ኸውን፣ ሓደ ተኣሽሙ ኸውን ወይ ከዓ ይቀያየር ይኽእል እዩ ማለት እዩ። So definitely I would get him an assessment. Assessment, okay. ሕጂ ናብቲ ናይ ኣውቲዝም ዳያግኖሲስ ዝበሎ ንሓው ናብኡ እየ ድኸይድ ማለት እዩ? Yeah, already ምስኣቶም ስለ ተኣሽሙ ዘለኪ you can go ኣብኡ ክትከዲ ትኽእል ኢኺ ማለት እዩ። Straight, okay. Yeah. By the way እሳቶም እኳኒ ናይ ኣውቲዝም ጥራሕ ኣይኮነን፣ ዋላ ADHD ኣለዎ እውን ክብሉ ክኽእል እዮም። ተዲኪ ናይ ቻይልድ ኒውሮሎጂስት ተኣሽሙ ሳይካትሪስት ስለ ዝኾኑ እንድሕር ADHD እንድሕር ኣለዎም they can say ADHD ኣለዎም እውን ክብሉካ ይኽእል እዮም። ተዲኪ because that's why like speech ADHD እዚታት ሲ ኣብኡ ይፅሕፍዎ እዮም ማለት ናይ ግሬስ ሕጂ I was very surprised ADHD ኣይፅሓፉላን ኣብቲ ሽዑ ግዜ ክትብል ከላ she was everywhere. Yeah, ዳያግኖስ ክግበር ከሎ ADHD ዶ መፅሓፍ ኣውቲዝም ሌቨል 3 ጥራሕ እዮም ኢሎሞ። Yeah. So sometimes it depends. Remember ከዓኒ it depends እቲ ቆልዓ ሽዑ እቲ ግሩፕ ዘለውን እንግሊሽ እንድሕር ተብሉ ኮንኩም፣ ትግርኛ እንድሕር ኮንኩም ኣብቲያ Eritrean Autism Connections ኣብኣ እተው፣ ኣብኡ መንበር ኩኑ። And then ንኩሉ ሰብ እዩ እዚ ማለት እዩ፣ ንኩሉ ሰብ ትግርኛ ዝዛረብ ማለት እዩ፣ right? እንድሕር እንግሊሽ ተኣሽሙ ኮንኩም ኣብዚ እንግሊሽ ትብሉኒ ከዓኒ ኣብቲ Autism Africa ድብል ኣለኡ ኣብኡ እተውሞ that one is gonna be ብእንግሊሽ ማለት እዩ። Okay, so ንዓኹም ኣብ ክልቲኡ ክትኣትዉ ተደሊኹም ከ ኣብ ክልቲኡ ማለት እዩ፣ እንግሊሽን ትግርኛን። So that's something ክትጥቀምሉ ትኽእሉ ማለት እዩ። Okay, connection ሕማቕ ኣሎ። Okay, probably ክኸውን ይኽእል እዩ። ሰለስተ ኣርባዕተ እንዲና ብሓደ ንጥቀም ዘለና probably. Thank you. So next ዓርቢ ከምዛ ድብለኩም ዘለኹ እዚኣ እንድሕር ሰሪሓትለይ እዚ ክለብ ሃውስ በዚ ከብላይ ምእንቲ ንዓኻትኩም ንኽትሓቱ ተኣሽሙ ክኾነኩም ማለት እዩ። ምእንቲ ፅቡቅ ክኾነልኩም ንዓኻትኩም። And then እቲ ናይ ክለብ ሃውስ ግን ከም ዝበልኩም ኣብኡ እዩ ዝፀንሕ፣ ኣብኡ ተቢሉ ዝፀንሕ፣ ተመሊስኩም ክትብልዎ ትኽእሉ ኢኹም፣ ተመሊስኩም ክትሰምዕዎ ትኽእሉ ኢኹም ማለት እዩ፣ right? ከምዚ ናይ ተኣሽሙ ዘይኮነ፣ ከምዚ ናይ ቲክቶክ ዘይኮነ፣ ናይ ቲክቶክ is like ይጠፍእ። ስለዚ እዚ ኣብኡ እዩ ዝኸውን፣ ክትሰምዕዎ ትኽእሉ ኢኹም። ሕቶ እንድሕር ኣለኩም so ዓርቢ ዓርቢ I will do ኣብዚ ክኸፍቶ እየ ኣብ ቲክቶክ። And then ኣብዛ ክትሓቱ እንድሕር ደሊኹም ግን ኣብዚ መፂኹም because I don't have ኣብ ቲክቶክ ከንብብ ኣብዚ ከምንብብ ግዜ እዩ ድኻይድ ዘሎ ማለት እዩ። Okay, ማይክል ሕቶ ኣለኒ፣ ንበይነይ ድዩ ደይሰርሓለይ ዘሎ? ኣበይ ኢኻ ተብል ኣለኻ ማይክል? ማይክ ሚካኤለ ገብረ ታቴዎስ፣ did you ኣብ ተኣሽሙ ኣቲኻ ኣለኻ ኣብ what do you call it? ኣብ ክለብ ሃውስ? ኣብ ክለብ ሃውስ እንታይ ገይረልኩም ኣለኹ እንድሕር ሪኢኹም፣ that's why ሰዲደልኩም ብቐዳማይ እቲ ናቱ ኣድራሻ ኣብኡ ገይረልኩም ኣለኹ። ኣብኡ ገይረልኩም ኣብ ቲክቶክ ምሽ ገይረልኩም ነይረ። ኣብኣ እንታይ ትገብሩ ትኣትዉ ምሽ እታ ሊንክ እንድሕር ኣቢልካ ትኽ ኣቢላ ናብኣ ክትብለኩም እያ። ማይክል ኣብ ክልቲኡ እዛ እዩ፣ ኣብ ክልቲኹም ዘሎ፣ ኣብ ክልቲኡ ዘለኻ። So ኣብ no ኣብ ክለብ ሃውስ እንድሕር ኣለኻ እተው። Let me see. Did you follow me? If you follow me ከእትወካ ይኽእል እየ ከማነይ። I see what you guys did, I think. ኣቢ ዮሴፍ፣ ኣብቲ ክለብ እንድሕር ከድኩም ኣብኡ ክተብሉ ትኽእሉ ኢኹም፣ ኦኬ? Let me see in here. I don't see you. ኣይርአየንን ኣሎ ኣብዚ። I'm still ኣብኡ ኣለኹ። Usually ከእትወኩም እዩ። So maybe ኣየበልናዮን ዘለና ክኸውን ማለት እዩ። Okay. So, okay, Clubhouse. ንእሽተይ ቪድዮ ክገብር፣ እንታይ ክገብር እየ መሲልኩም? ኣቢኩም ደሎ፣ Clubhouse እንታይ እዩ? Oh my goodness. Okay. So, Clubhouse ኣፕ እያ፣ ኣፕ እያ፣ okay? ናብታ ኣሽሙ ክንከይድ ኣለና ማለት እዩ። ኣይታ ኩልና ንፈልጣ ኢና፣ ሕራይ። Sometimes I think ኩሉ ሰብ ይብል እዩ፣ ናተይ ጌጋ እዩ። So, እንታይ ትገብሩ መሲልኩም? Clubhouse ትበሃል ኣፕ ኣላ፣ okay? ንሕደይ ትፈልጡ። ብዙሓት ሓበሻ ግን ኣብኡ ኣለዉ። ስለዚ ብዙሓት ሓበሻ ኣብኡ። So, እንታይ ክገብር እየ መሲልኩም? I will do ንእሽተይ ተኣሽሙ ክገብረልኩም እየ። ንእሽተይ ቪድዮ ክገብረልኩም እየ። ከመይ ጌርኩም ከም ተብሉ ገለ። Oh፣ ሰብካ ኢንቫይት ክገብረካ ኣሎ። I don't know፣ ከምኡ ኣነ ብዙሓት ኣብቲ ናተይ ግሩፕ ዝነበሩ ናብኡ ዘእተኽዎም ብዙሕ ነይሮም። ብኸምኡ last year ድዩ year before ማለት እዩ። So, maybe ሰብ፣ I think open ገይሮሞ ከይኮኑ ዶ? በቲ do you know? Open ገይሮሞ ከይኮኑ። So, but ሓደ ሰብ እንድሕር ኣትዩ ኣሎ፣ ነቲ ሓደ ሰብ ክብሎ ይኽእል እዩ ማለት እዩ። Like, invite ክገብሮ ይኽእል እዩ ማለት እዩ። So, ኣበይ ንረኽቦ? Okay፣ ጽንሒ መበሉ። 101 ክንከይድ ኢና። ሰዓት Okay፣ so እዚኣ Clubhouse ትበሃል። ከመይ ገይረ ከርእየኩም እየ። Okay፣ እዚኣ ከምዚኣ ትበሃል ትመስል Clubhouse። ቪድዮ ክገብረልኩም እየ ንእሽተይ። Clubhouse ትበሃል ኣበይ? So Apple እንድሕር ኣለኩም ኣብቲ App Store ምሽ ኣሎ፣ ኣብቲ App Store ከይድኩም Clubhouse ክትብሉ ኢኹም፣ right? I'm sure ኣለዉ ብዙሓት ካባይ ንላዕሊ ዘደብሉ። But you see Apple Store ምሽ ኣሎ ከምዚ፣ ኣብዚኣ Clubhouse ክጽሕፈልኩም እየ። ኣብዚኣ TikTok ምስ ወዳእኹ፣ TikTok ዳሕራይ ኣፖይንትመንተይ ምስ ወዳእኹ፣ ኣፖይንትመንተይ፣ I'm sorry፣ ናተይ ጌጋ እዩ። ኣፖይንትመንተይ ምስ ወዳእኹ እንታይ ክገብር እየ? ከመይ ጌርኩም ከም ትኣትዉ ከርእየኩም እየ። ንእሽተይ ቪድዮ ክገብረልኩም እየ ማለት እዩ። ኣይታ ትፈልጥዎ። መን እዩ ወዲ ሓውና ዝነበረ ከምኡታት ዝምህር ኣሎ፣ ዝንፍዕ ወዲ ኣብ፣ what was his name? What's his name? ቢንያም መጀመርያ ክኣቱ ከሎ ነይሩ። I don't know, but he's really good. ከምኡ ክገብር እየ ኣለኹ ንፉዕ ኢለ። So፣ እንድሕር እስኻ ትሰምዓኒ እንድሕር ኣለኻ ሓውና፣ I think your name was ቢንያም or something. That would be ጽቡቕ፣ ከምኡ ግበር። So፣ እንታይ ክገብረልኩም እየ፣ ንእሽተይ ተኣሽሙ፣ Clubhouse ከመይ እቲ ስፐሊንግ፣ maybe ስፐሊንግ ከእትወኩም፣ ከድልየኩም ይኽእል እዩ። እሳ ገይረ፣ the same፣ እታ ስፐሊንግ እንድሕር ኣቢልካ፣ ዋላ ኣብ ኣፕል ድያ፣ ዋላ ኣብ ኣንድሮይድ ሲ ሓደ እዩ። ሽዑ ንዓኣ ኢንስቶል ጌርኩም፣ ኣብኡ ሽዑ ልክዕ ከምዚ ቲክቶክ፣ ልክዕ ከምዚ ፌስቡክ ማለት እዩ። ሽዑ ኣብኡ ተኣሽሙ ትገብሩ። Then ምስ ኣተኹም፣ ኣቲኹም ማለት እዩ። I don't know ስጋዕ ሕጂ ተኣሽሙ የድልየኩም ድዩ? ኢንቪቴሽን እዩ ዘድሊ ነይሩ ኣብቲ መጀመርያ ሓድሽ ከሎ ገለ ማለት እዩ። I don't think ኢንቪቴሽን የድሊ እዩ ሕጂ። Again፣ መብዛሕትኡ ግዜ ነቶም ንፈልጦም ቴሌፎኖም ዘለኒ የእትወኩም ኣብቲ ግሩፕ። ኣብቲ ግሩፕ እንድሕር ኣለኹም ተሓጋገዙ፣ you know፣ ተኣሽሙ። ስለዚ I will፣ ከምኡ ክገብር እየ ዳሕራይ ምስ ወዳእኹ። I have an appointment. I don't want ክድንጉዮም። Okay, so፣ ተኣሽሙ ክገብረልኩም እየ። ዓርቢ ኣብዚኣ ተራኽበና ኣብ Clubhouse፣ okay? ኣብ Clubhouse ምጹ ክትሓቱ እንድሕር ደሊኹም ማለት እዩ። እዚ ዩቱብ እውን ኣብኡ ስር ሪኮርድ ዝኸውን መጺኹም ክትብልዎ ትኽእሉ ኢኹም። ግን እዚ ናይ ቲክቶክ፣ it's good፣ ግን ቀልጢፉ ስለ ዝኸይድ ተብሎ ትኽእል ኢኻ። እዚ Clubhouse ክትሓቱ ትኽእሉ ኢኹም ድላይኩም ከምዚ ጌርኩም፣ and መሊሽኩም ከዓ ሪኮርድ ስለ ዝኸውን ተመሊስኩም ኣብ ድላይኩም ቆልዑት ደቂሶም ድዮም ዋላ ገለ ድዮም ክትሰምዕዎ ትኽእሉ ኢኹም። That's why I like it ማለት እዩ። Spell it correctly. Oh, እቲ Clubhouse? It's like club, C L U B. So club, and then house, like ገዛ, H O U S E. Clubhouse. Okay? So ኣብዚኣ ከምኡ ክገብረልኩም እየ፣ ዳሕራይ ደሓን ጸገም የለን። So again፣ እናተምሃርና እናበልና ኢና ዝኸይድ። So ባባይ ክገድፈኩም እየ። I don't want ክድንጉ። ቻው፣ ሰላም ቅነ። ንእሽተይ ቪድዮ ክገብረልኩም እየ፣ ጸገም ኣይኮነን። There you go, Clubhouse. Good job. Clubhouse. Is it Azite? Azite? Thank you for helping. So yeah, Can you spell it exactly like that? So ጌራቶ ዘላኡ ከምኣ ጌርኩም ምስ ወፃእካ ኣብዛ ገብረልኩም እየ። ክለብሃውስ ኢልኩም እተዉ፣ and then ኣድሓነት ኢልኩም ፋሎው በሉኒ። And ኣብቲ ፋሎው ምስ በልኩምኒ ታሕቲ ምስ ከድኩም ከምዚ ክትርእዩ ኢኹም። I'm gonna leave you guys እዞም ክለብሃውስ ዘለኹም። So ንኣብነት ሕጂ this is ናተይ ክለብሃውስ። እዚ ናተይ ክለብሃውስ ተኣሽሙ እዚኣ ክትርእይዋ ኢኹም እዚኣ። And then ብዛዕባይ ደርኢ ማለት እዩ እዚ ገለመልታት። And then ብድሕሪኡ ምስ ከድኩም ኣብዚ ከርእየኩም እዩ እቲ ናተይ ክለብ ዝገበርኩ ማለት እዩ። ሰለስተ ክለብ ኣለዋ ናተይ። Let me see. So there is Autism Africa ትብል፣ already almost 50 ሰብ ዝኾኑ ኣለዉ። And then Eritrean Autism Connections ትብል 57 ሰብ ኣለዉ ማለት እዩ። And then ሓበሻ Safe Space ትብል እውን ኣላ ናይ mental health ማለት እዩ። So you can ኣብኡ ክትብሉ ትኽእሉ ኢኹም ማለት እዩ። Okay? ናይ ሎማዓንቲ ሕጂ ንኣብነት ዝገበርናዮ ኣብኡ ኣቲኹም ክትሰምዕዎ ትኽእሉ ኢኹም። Alright? Okay. Bye, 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 bye. Ciao. ባይ ኣብቲ ኣሽሙ ዘለኹም ከዓ ኣብ ዩቱብ ዘለኹም። ባይ ባይ። ሰላም ቀዳመ ሰንበት።